ኣብታ ንምምሕዳር ዞባ ዓንሰባ ካብ ዘቖማ ንኡሳን ዞባታት ዝኾነት ንኡስ ዞባ ሓመልማሎ 323 ኣልማዕቲ ጀራዲን ከም ዘለዋ ሰነዳት እቲ ንኡስ ዞባ ዝሕብር። እዞም ኣልማዕቲ ኣብቲ ንኡስ ዞባ ብመንግስቲ ዝተዓደሎም ንምጭንጓዕ ማይ ዝሕግዞም ሻዱፍ ንዘካየድዎ ልምዓት ጀራዲን ዓቢ ሓገዝ ከም ዝኾኖም ይገልጹ ኣለዉ። ወኪል ኤሪና ዞባ ዓንሰባ ሃብተገርግሽ ተስፋማርያም ንዘዳለዎ ጸብጻብ ፍረወይኒ ፍጹም ከተቕርቦ እያ። ብመንግስቲ ዝተዓደሎም ካብ ዒላታት ማይ ንምጭንጓዕ ዝሕግዝኦም ሻዱፍ ኣብ ምዕባለ ንጥፈታቶም ዓቢ ሓገዝ ከም ዝኾኖም ኣልማዕቲ ጀራዲን ንኡስ ዞባ ሓመልማሎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሞም ብያታዊ ሻዱፍ ይጥቀሙ ከም ዝነበሩ ብምዝካር፣ ኣብ ዝሓለፈ ወርሒ ጥሪ ናይ ጉልበት ይኹን ጸዓት ሃልኪ ዘይብለን ብሓጺን ዝተሰርሓ ሻዱፍ ስለ ዝተዓደሎም፣ መሬቶም ብግቡእ ከልምዕዎ ዕድል ረኺቦም ከም ዘለዉ ኣብሪሆም። ኣቶ ዓብዱላሂ ሓምድ ዓልን መንእሰይ በሽር ተኽሌ ስድሪስን ኣብ ዝሃብዎ ርእይቶ፣ ለሰታት ሩባ ዓንሰባ መስኖኣዊ ልምዓት ንኸተካይደሉ ኣዝዩ ምቹእ ምዃኑ፣ እንተኾነ ግን ያታዊ ሻዱፍ ክጥቀሙ ብምጽንሖም ከቢድ ሃልኪ ይሓቶም ከም ዝነበረ፣ ስለዚ ድማ ፍርያቶም ከምቲ ዝድለ ኣዕጋቢ ከም ዘይነበረ ኣረዲኦም። ኣቶ ጣህር ኣድም እድሪስ ብወገኑ፣ እተን ብመንግስቲ ዝተዓደልኦም ሻዱፍ ኣብ ዘካየድዎ ልምዓት ጀራዲን ዝያዳ ክሰርሑ ከም ዝሓገዝኦም ብምግላጽ፣ ኣብ ስርሖም ከም ሓደ ስጉምቲ ንቕድሚት ከም ዝርእይዎ ሓቢሮም። ኣባል ማሕበር ኣልማዕቲ ጀራዲን ንኡስ ዞባ ሓመልማሎ ኣቶ ዓብዱሩሕማን ኣቡበከር ኣብ ዝሃቦ ሓበሬታ፣ ካብ ጠባብ ክሳብ ኣዝረቐት ኣብ ዘሎ ደንደስ ሩባ ዓንሰባ ልምዓት ጀራዲን ይስስን ከም ዘሎ ጠቒሱ፣ ኩነታት ናይቶም መሬት እናሃለዎም ዓቕሞም ትሑት ዝኾነ ሓረስቶት ብምጽናዕ፣ ብእግሪ ዝሰርሓ ልዕሊ 30 ድልዱላት ናይ ሓጺን ሻዱፍ ከም እተዓደሎም፣ በዚ ተተባቢዖም ድማ ልምዓታዊ ንጥፈታቶም ከደንፍዑ ዕድል ረኺቦም ከም ዘለዉ ኣብሪሁ። ኣብ ንኡስ ዞባ ሓመልማሎ ልዕሊ 400 ሄክታር ዝሕረስ መሬትን 323 ኣልማዕቲ ከም ዘለዉ ካብ ማሕበር ኣልማዕትን ፍረታትን ዝተረኽበ ሓበሬታ የመልክት።